سلام كم يمسكم خبركم تقطعتلتي لومي حامس عسران حادن جنبت ساعة 9 مشاز تدلوا هاجراون ديناتات حيزنا لكم كريمنا لنا كتقطعتلنا بخبر زعدم بيترس منقص أرست زينا مراحة السودان تشاد هندن مالاون بمخنيات بعدنا تبنتنا يوحنا ملق سريدون ሚኒስትር ጉዳያት ወጻኢ በመክንያት መበል 35 ዓመት ናጽነት ዲፕሎማሲያታት ተሳትፎ ጽምብል አካይዱ ጽምብል ናጽነት ኣብ ዞባ ደቡባዊ ቀይሕ ባሕሪ ብዝተፈላለየ መደባት ይቕጽል ከም ዘሎ ኣደ መንበር ሽማግለ በዓላት ሓቢራ ፕሬዚደንት ዶናልድ ትራምፕ ምስ ኢራን ዝካየድ ዘሎ ዝርርብ ኣብ ናይ መወዳእታ መድረኽ ከም ዝበፅሐ ሓቢሩ ኣሜሪካ ኣብ ልዕሊ ፍልይቲ ጸብጻቢት ሰብኣዊ መሰላት ሕቡራት ሃገራት ፍራንቸስካ ኣልባነዝ ኣጽኒዓቶ ንጸንሐት እገዳ ኣልዒላቶ መንግስቲ ቻይና ኣሜሪካ ምስ ደሴት ታይዋን ተካይዶ ርክብን መሸጣ ኣጽዋርን ብጽኑዕ ከም ዝቃወሞ ኣፍሊጡ أبو أمبر لالاو بايتو السودان جنرال عبد الفتاح البرهان بريزيدنت ريبابليك تشاد محمد إدريس دبي إتنو بريزيدنت هندي دروبادي مورهن بريزيدنت ريبابليك مالاوي بروفيسور أرتور بيتر متاريكان بمغنيات مبل 35 عام صنبلنا صنتنا بحزبن منكسين إيرترا نايوهانا ملخ تسريدهم እቶም መራሕቲ ብስሞም ብስም ህዝብታቶምን መንግስታቶምን ኣብ ሰረድዎ መልእኽቲ ንፕሬዚደንት ኢሳያስ ሙሉእ ጥዕናን ኣሳልጦ ስራሕን ንኤርትራን ህዝባን ድማ ሰላምን ራህዋን ድሕሪ ምምናይ ምስ ኤርትራ ክልታዊ ዝምድናታት ንምዕዛዝ ዘለዎም ድሌት ገሊፆም ኣቦ ወንበር ላዕለዋይ ባይቶ ሱዳን ጀነራል ዓብዱልፋታሕ አልቡርሃን ወሲኹ ኣብ መንጎ ኤርትራን ሱዳንን ዘሎ ድልዱልን ዓሚቑን ሕውነታዊ ዝምድና ምርኩስ ብምግባር ንረብሓታት ክልቲ ህዝብታት ብዘስምር ኣገባብ ኣብ ዝተፈላለየ መዳያት ብዝበለፀ ንምምዕባሉ ሓቀኛ ድሌት ሃገሩ ኣረጋጊጹ ሚኒስትር ጉዳያት ወጻኢ በምክንያት መበል 35 ዓመት በዓል ናጽነት ኣብ ኣስመራ ጽምብል ኣብ ዘካየደሉ ሚኒስትር ዑስማን ሳልሕ ኣብ ልምዓትን መኸተን ዝተመዝገበ ውጽኢት ዘብርህ መደረ ኣስሚዑ ነቲ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ዘዳለወ ጸብጻብ ገረመስቀል ገረዝጊሄር ካቀርቦ እዩ ሚኒስትር ጉዳያት ወጻኢ ሚኒስትራት ዝርከብዎም ላዕለዎት ሰመዝ መንግስትን ግንባርን ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታትን ከምኡውን ካልኦት ዕዱማት ኣብ ዝተረኽብሉ ጽንዓትና ወሓስና ብዝብል ቴማ ትማሊ 20 ጉንበት ኣብ ኣስመራ ጽምብል ኣካይዱ ሚኒስትር ዑስማን ሳልሕ ኣብ ዘስምዖ መደረ ህዝቢ ኤርትራ ቅድሚ ናጽነትን ኣብ ዝሓለፈ 35 ዓመታት ልምዓትን ምኸተን በቲ ንህላወ ሃገረ ኤርትራ ዝጻረር ፖሊሲ ዝኽተሉ ቀዳማውያን ሓይልታትን ኣገልገልቲ ስርዓታትን ከቢድ ብድሆታት እኳ እንተጋጠሞ ብጽንዓቱን ሓያል ምኸትኡን ዘቤታዊ ናይ ልምዓት መደባቱ ጅሆ ከይተታሕዘ بمتكل محبراو فتحن رئيس مركوسان أبقعزو مرقاز وحسنة مقبي مودار تحت غلسن زرقحي محبراوي أقلقذاتن عبي قسقاس كم زمزقبا قليسو إيرترا كاب صباحنا صنت أبسناي قربتنا مكبارن حبراوي ربحان استسرته نايمت حقاز استراتيجي بمقياس كمون مريتا واحد النتن الأولى والنتن قربا بالتهاقرات زغبر محزنتاو متحقازن شركنتن زحلاقتو ناي وصعي بوليسي بمرقاق نزباون علماون سلام رقعتن أبنطفن هناسن ديبلوماسي سرح تسعيميدا كم تركب منستر عثمان بصفحيو أرديو زلنا يا مدرخ أنصار إيرتران هزبان زغانعي كل مدايو تسابقوتات بسطوم حدنت منقسن هزبن برعينو حقينيا مثل إيرترا نعلم زبرهالو كمون هناسة إيرترا أبزباون أهقراون رقعتن سلامن النعبي مسء كمزلو أغنزيبون المنستر قدات وصاي أبو منبر كوميتي بعلات من إسي نهم تصفى ميكائيل بوغانو متن كبرت زا كيدانان مبسعانا نحدث اللعلث بقتل قصص أقا رهوان سلامن كينو أز خير رقحيتاتن كم زعير بمغلاز أب مسرح نساتاقر أثي إن حلمان النبهقون السمر بوهودن وفين سرح كم زخونة أنا سيرو أثي مدب قدايمن من إسياتن سنة أبنيثات بزقربوه سنة أبابا وتحسو دميقو نيرو
ኣብ ዞባ ደቡባዊ ቀይሕ ባሕሪ ጽምብልና ብዝተፈላለየ መደባት ይቕጽል ኣሎ ዛጊት ንዝተኻየደን ኣብ ዝቕጽል መዓልታት ንዝካየድን ብዝምልከት ወኪል ኤሪና ዒሳ መሐመድ ዝለኣኾ ዜናዊ ጸብጻብ ኣሎ አብርሃም ዓንድ ማርያም ኣብ ዞባ ደቡባዊ ቀይሕ ባሕሪ ጽምብል ናጽነት ብዝተፈላለየ መደባት ኣብ ዝቕጽለሉ ዘሎ ብደረጃ ንኡ ዞባ ማእከል ደንካልያ ብ15 ጉንቦት ኣብ ዕዲ ብደረጃ ንኡ ዞባ ራዕታ ብ16 ጉንቦት ኣብ ጢዖ ብደረጃ ንኡ ዞባ ደቡብ ደንካልያ ድማ ብ20 ጉንቦት ኣብ ሓርሲሌ ተጸምቢሉ ዓደ መንበራ ወሃዲ ሽማግለ በዓላት ወይዘሮ ሃዋ መሐመድ ንኤሪና ኣብ ዝሃበቶ ሓበሬታ መበል 35 ዓመት ናጽነት ኤርትራ ብድምቀት ንምጽምባል ካብ መወዳእታ ወርሒ ጥሪ ኮሚቴታት ብምቋም ምድላዋት ክካየድ ምጽንሑ ብምግላጽ ናጽነት ንምምጻእን ንምዕቃብን ንዝተሓልፈ ጉዕዞን ዘሰኩሞ ሓላፍነትን ብዘዘኻኽር ኣገባብ ይበዓል ከም ዘሎ ገሊጻ እቲ መደባት ሰሚናራት ንህዝብን ተማሃሮን ኣብ ወፍሪ ደንካልያ ዘተኮረ መደብ ዋርሳ ንስራሕተኛታት ትካላት መንግስቲ ስፖርታዊ ውድድራትን ኮማውዳሳትን ከም ዘጠቃልል ብምሕባር ብደረጃ ዞባ ዝተወደበ ወግዓዊ ጽምብል ብ23 ጉንቦት ኣብ ከተማ ዓሰብ ከም ዝካየድ ሓቢራ ኣብቲ ዕለት ንትርጉምን ርዝነትን ናጽነት ዝገልጽ ስነ-ጥበባዊ መሰናድኦታት ከምኡውን ምርኢት ወተሃደራዊ ሰልፊ ከም ዝህልውን ኣረጋጊጻ መደባት በዓል ናጽነት ኣብ ከተማ ዓሰብ ካብ 23 ክሳብ 26 ጉንቦት ኣብ ቀጽሪ ራስ ጎንቦ ብዝካየድ ፌስቲቫል ደሚቑ ከም ዝቕንብ ብምሕባር ድማ እቲ መሰናድኦታት 10 ጉጅለታት ባህሊ ዝሳተፍኦ ባህላዊ ምርኢት ስእላዊ ምርኢት ከምኡውን ምርኢት ድኮና ኣባይትን ቁሸት መነባብሮን ከም ዘጠቃልል ኣፍሊጣ ወይዘሮ ሃዋ ኣብ መወዳእታ መደባት በዓል ናጽነት ዝያዳ ሓላፍነት ብዘሰክምን ብዘስተምህርን መሰናድኦታት ተሰንዩ ክካየድ በቲ ሓደ ኣብ መንእሰያ ጽልዋ ዝሕድርን ምስ ሕሉፍ ታሪኽ ዘላልን ክኸውን ድማ በቲ ካልእ ተቓንዩ ከም ዘሎ ኣብሪሃም ኤርትራውያን ነበርቲ ላክዘምበርግ ጀርመንን ኖርዌይን ጽምብል ናጽነት ብኽብ ዝበለ ድምቀት ከብዕሉን ከለዉ ኣብ ከተማ ስቶክሆልም ሽወደን ድማ ብምኽንያት ጽምብል ናጽነት ናብ ህፃናት ዝቐንዐ ዝተፈላለየ ንጥፍታት ቀሪቡ ከካቦቱ ዝበፅሐና ሓበሬታ ኣርሴማ ስመሮም ብመልክዕ ጸብጻብ ኣዋሂዳቶላ ገረ መስቀልን ገረዝጊሄር ከቕርቦ እዩ ኤርትራውያን ነበርቲ ላክዘምበርግን ጀርመንን ጽንዓትና ወሐስና ብዝብል ቴማ ጽምብል መበል 35 ዓመት ናጽነት ብክብ ዝበለ ድምቀት ኣብዒሎም ነበርቲ ላክዘምበርግ ብ16 ጉንቦት ኣብ ዘካየድዎ ጽምብል ወኪል ኤርትራዊ ማሕበረኮም ኣቶ ሩስተም ሃብታይ ኣብ ዘስምዖ ቃል ንህዝብን ሓይልታት ምክልኻልን ይሆና ድሕሪ ምባል ኣባላት ማሕበረኮም ከም ወትሩ ሓድነቶም ኣትሪሮም ምኽትኦም ክሕይሉን ኣበርክቶኦም ኣብ መደባት ልምዓትን ሃገራዊ ህንጸትን ከዛይዱን ኣዘኻኺሩ ቀዳማይ ጸሓፊ ኤምባሲ ኤርትራ ኣብ ቤልጅየም ኣቶ ሚካኤል ተስፋይ ብወገኑ ህዝቢ ኤርትራ ንነዊሕ ዓመታት ዘጋጠሞ ተጻብኦታትን ብድሆታትን ብጽንዓት ተወፋይነትን ትብዓትን መኪቱን ረዚን መስዋዕቲ ከፊሉን ዝተነፍጎ መሰሉን ናጽነት ከም ዘረጋገጸን ልኡላውነቱ ከም ዘወሓሰን ብምሕባር ንጽምብል ናጽነት ዝውሃብ ልዑል ክብሪ ካብ ዝነቅል ከም ዝኾነ ኣገንዚቡ ኤርትራውያን ነበርቲ ጀርመን ብወገኖም ብሃገራዊ ሽማግሌ ከተማታት ተማእኪሎም ኣብ ከተማታት ሽትትጋርት ካስል ከለንን ኦልምን ከምኡውን ወረዳ ቬትራው ጽንዓትና ወሓስና ብዝብል ጭርሖ ድሙቕ ጽምብላት ኣካይዶም ኣብ ከተማ ሽትትጋርት ኣብ ዝተኻየደ መደብ ፈጻሚ ጉዳያት ኤምባሲ ኤርትራ ኣቶ ዮሃንስ ወልደ ተረኺቡ ናይ ዮሃና መልእኽቲ ድሕሪ ምቕራብ መዓልቲ ናጽነት መዓልቲ ብስራትን መብጽዓን ከም ዝኾነት ብምግላጽ ኣብ ጀርመን ዝርከቡ ዜጋታት ኣብ ሃገራዊ መደባት ዝገብርዎ ዘለዉ ኣበርክቶ መርኣያ ጽኑዕ መብጽዖም ከም ዝኾነ ገሊጹ ኣብ ከተማ ካስል ኣብ ዝተኻየደ ጽምብል ድማ ጠቕላሊ ቆንስል ኣብ ፍራንክፈርት ኣቶ ክብሪ ኣብ ተኸስተ ተመሳሳሊ መልእኽቲ ኣቕሪቡ ብዘይካዚ ኣብ ከተማታት ኡልም ከለንን ወረዳ ቬትራውን ብተሳትፎ ስነ-ጥበባውያን መንእሰያት ተምሃሮ ቋንቋደን ኣዴታትን ዝማዕረገ ድሙቕ ጽምብላት ከም ዝተኻየደ እቲ ዝበፅሓና ሓበሬታ ኣፍሊጡ ጽምብል ናጽነት ኤርትራ ኣብ ጀርመን ዝመጽእ ቀዳመ ሰንበት ኣብ ልዕሊ 30 ከተማታት ጀርመን ክጽምበል መደብ ተታሒዙ ኣሎ እዚ ከምዚ ኢሉ እንከሎ ኣብ ከተማ ስቶክሆልም ሽወደን ብምኽንያት ጽምብል ናጽነት ናብ ህፃናት ዝቐንዐ ንጥፈታት ስፖርት ሓፈሻዊ ፍልጠትን ባህላዊ ምርኢትን ብ14 16 ጉንበት ተኻይዱ
ኣብ ኣዋሃዲት ሽማግለ ሃገራዊ በዓላት ኣዋሃዲት ሓይሊ ዕማም ምክትታል ህፃናት ኢለን ተድላብ ዘስምዑ ቃል እቲ መደብ ነቶም ኣብ ወፃኢ ዝተወልዱ ህፃናት ምስ ሃገሮም ዘለዎም ፍቕሪ ንምዕባይን ብኤርትራዊ መንነቶም ንምኽስኳስን ዝዓለመ ከም ዝኾነ ብምጥቃስ ወለዲ ደቆም ተሳተፍቲ ክኾኑ ብዕቱብ ክሰርሑ ኣዘኻኺራ ኣብ መወዳእታ ንዕውታት ስፖርታዊ ውድድራት ሽልማት ተዓዲሉ ብተመሳሳሊ ኤርትራውያን ነበርቲ ትሮንዳሃይምን ከባቢያን ኖርዌይ ጽምብል ናጽነት ኤርትራ ብልዑል ማዕርግ ከም ዘብዓሉ ካብቲ ቦታ ዝበፅሓና ሓበሬታ ኣፍሊጡ ጽምብል ናጽነት ብደረጃ ኮሌጃት እውን ይበዓል እዩ ዘሎ ትማሊ ኣብ ኮሌጅ ሕርሻ ሓመልማሎ ንዝተኻየደ ስነ ስርዓት ዝተኸታተለት ወኪል ኤሪና ኣልማዝ ወልደ ገብርኤል ዘዳለወቶ ጸብጻብ ይስዕብ ነዚ ብርሃን ናጽነት ከነስተማር ብዙሕን ከቢድ ዋጋን ይትኸፊሉ በዚ ድማ ኩሉ ኤርትራዊ ነዛ ክብርቲ ዕለት ንምድማቕ ኩሉ ዝከኣሎ ክገብር ይርአ ኣካል ናይዚ ድማ ኮሌጅ ሕርሻ ሓመልማሎ ንመዓልቲ ሓርነትና ብፍሉይ ኣገባብ ይጽምብልዎ ኣለዉ ኣብቲ ብትካላት ዋዕለዋይ ትምህርቲ ዝተወደበ መደብ ዲን ናይቲ ኮሌጅ ፕሮፌሰር ወልደ ኣምላኽ ኣርኣያ ኣብ ደስምዖ ቃል ህዝቢ ኤርትራ ካብ መግዛእቲ ሓራ ኮይኑ ጎይታ ነብሱን መጻኢኡን ክኾን ንዝሓለፎ መድረኻት ቃልሲ ምስ ናይ ጽንኩርነቱ ብምጥቃስ ሳላ ጽንዓቱን መስዋዕቱን ኣብ ቅድሚኡ ተገቲሩን ዝነበረ ገዚፍ ብድሆታት ሰጊሩ ናጽነቱን ልኡናውነቱን ከም ዘረጋገጸ ብምሕባር መንእስያት ነቲ ብደምን ህይወትን ዝተረኽበ ዓወት ብልምዓት ንምኹላዕ ዓብ ሓላፍነት ከም ዘለዎም ኣዘኻኺሩ ከም ኣካል ናይቲ ጽምብል ንተማሃሮን ሰራሕተኛታትን ኮሌጅ ማእከል ዝገበረ ዝተፈላለዩ ውድድራት ክካየድ ከም ዝቐነየ ብምጥቃስ ኣብ መጻኢ ብዝሓየለ ክስርሓሉ ምዃኑ ገሊጹ ኣብቲ ኣጋጣሚ ተማሃሮ ሰማዕታቶም ድሕሪ ምዝካር ጉዕዞ ህንፀት ሃገር ንምድንፋዕ ሕድሮም ንምትግባር ቃሎም ሓዲሶም ኣብ መወዳእታ ነቶም ብመልክዕ ውድድር ኣብ ዝተኻየደ ንጥፈታት ስፖርትን ኣካዳምን ንዝተዓወቱ ሽልማትን ወረቐት ምስክርን ተዓዲሉ እቲ መደብ ንመዓልቲ ናጽነት ብዘድምቕን ዘንጸባርቕን ባህላውን ስነ ጥበባውን መሰናድኦታት ደሚቑ ነይሩ ኤርትራ ካብ ኩሉ መሓለኻታት ወፂኣ ሓርነት ዓቂባ ዘላ ኣብነታዊት ሃገር እዚ ድማ ሓድነት ዝፈጠሮ ጽንዓት ህዝቢ ኤርትራ እዩ ምስተኣላይ ኤፍሬም ተስፋርሃን ኣልማዝ ወልደ ገብርኤል ካብ ኮሌጅ ሕርሻ ሓመልማሎ ና ዋሕስና ሃገራዊ ትካል ሕርሻዊ ምርምር ሓልሓለ ኣብ ዝሓለፈ ናይ ናጽነት ዓመታት ኣተባብዐን ምርምራዊ ንጥፈታት ከም ዘሰላሰለ ሓቢሩ ህዝባዊ ርክባት ሚኒስትሪ ሕርሻ ዝለኣኾ ሓበሬታ ብመልክዕ ጸብጻብ ተዋሂዱሎ ያዕቆብ ገብረትንሳኤ ከቕርቦ እዩ ኣብ ሓልሓለ ንዞባ ድዋሮዋ ዝማእከሉን ኣብ 7 ንቁጣታት ዝነጥፍን ሃገራዊ ትካል ሕርሻዊ ምርምር ኣብ ዝሓለፈ 35 ዓመታት ናጽነት ኣተባብዓ ምርምራት ከም ዘሰላሰለ ህዝባዊ ርክባት ሚኒስትሪ ሕርሻ ሓቢሩ بمسرت ጸብጻባት እቲ ትካል ኣብ ዕቃበ ጀነቲካዊ ጸጋታት ዛጌት ልዕሊ 6300 ቁምሶታት ዘርኢ ናይ ኣስታት 160 ዓይነታት ዘራእትን ኣግራብን ከም ተዓቀበ ኣብ ምሕያሽ ዘራእቲ ድማ 52 ዓይነታት ምሩጽ ኣካል ስርናይ ስገም መሸላ ቡልቱክ ዕፉን ሱፍ ከምኡውን ጥረታት ከም ዝማዕበለ ተፈሊጡ ኣብዚ ግዜ እዚ ንፈለማ እዋን ካብ ሄክታር ልዕሊ 65 ኩንታል ምህርቲ ዝህብ ሓልሓለ ዝተሰሜ ዝተራቐለ ዕፉን ብምርምር ሓሊፉ ኣብ ኢድ ሓረስቶት በፂሑ ምህላው ከምኡውን 34 ዓይነታት ኣሕምልቲ 36 ዓይነታት ፍረታትን ማዕቢሎም ከም ዝተዓደሉ ተሓቢሩ ኣብ ምርምር ባህርያዊ ጸጋታት ድማ ዛጊት ልዕሊ 16000 ናይ ሓመድ ልዕሊ 500 ናይ ማይ ልዕሊ 1750 ናይ ተኽሊ ልዕሊ 170 ከዓ ናይ ድኹዒ ምርምራታት ኣብ ላቦራቶሪታት ከም ዝተኻየደ ኣብ ልዕሊ 268 ዓይነታት ቀጠልያ ምግቢ እንስሳ ብዝተገብረ ምርምራታት ድማ እቶም ውጽኢታውያን ዝኾኑ ተባዚሖም ናብ ሓረስቶት ከም ዝተዓደሉ ጸብጻባት እቲ ትካል የነጽር እዚ ዓመት እዚ ከዓ ኣብ ምዕባል ደርሁ ገደና ምርምር ጀሚሩ ምህላው ክፍለጥ ተኻኢሉሎ ሃገራዊ ትካል ሕርሻዊ ምርምር ኣብዚ እዋን 270 ዓቕሚ ሰብ ክህልዎን ከሎ እቶም 80 ሚእታዊት ተመራመርቲ ሕርሻ ምዃኖም ይፍለጥ ኣብ ዞባ ሰሜናዊ ቀይሕ ባሕሪ ሕርም ሃገራዊ ሕዛእቲ ንምዕቃብን ንምስሳንን ኣብ ዝሓለፈ 35 ናይ ናጽነት ዓመታት ዝተኻየደ ጻዕሪ ዝምስገን ውጽኢት ከም ዘመዝገበ ተገሊጹ ኣብ ጨንፈር በዓል ስልጣን ኣግራብን እንስሳ ዘገዳምን ሓላፊ ቁጽጽር ኣግራብን እንስሳ ዘገዳምን ዞባ ሰሜናዊ ቀይሕ ባሕሪ ኣቶ ተኽለወይኒ ኪዳነ ነዚ ብደቡባውን ሰሜናውን ዝፍለጥ ኣብ 2010 ብደረጃ ሃገር ዝቆመ ሕርም ሕዛእቲ ብህዝብን ሓይልታት ምክልኻልን ብዝተገብረሉ ሓለዋ ናይ ሃብቲ ገረብን እንስሳታትን ትሕዝቱ ናብ ንቡር ክምለስ ከም ዝጀመረ ብርሂዩ ጎን እቲ ዝካየድ ናይ ሓለዋ ንጥፈታት ርዲት ሕብረተሰብ ንምብራኽ ሰፊሕ ጎስጓሳት ከም ተኻየደን ዝበለጸ ውጽኢት ይቕጽል ከም ዘሎን ብምሕባር
ብዝተፈላለየ ምክንያት ቁፅረን አንቆልቂዶ ዝጸንሐ እንስሳታት ዘገዳም እውን እናሰሰና ከም ዝመጻ ረድዩ አቶ ተክለወይኒ ኣብ መወዳእታ ኣብቲ ዞባ መበቆላውያን ከምኡን ዘይመበቆላውን ኣግራብ ዝዳልወለን መደበራት ፈልሲ ኣብ ጊንዳዕን ናቐፋን ከም ዘለዋ እንተኾነ ግን ሓለዋ ብምጽናዕ ትሕዝቶ ናይቲ ሒዛእቲ ምስሳን ዝሓሸ ውፅኢት ስለ ዝርከቦ ዓቕሚ ሰብን ንቑጣታትን ብምብዛሕ ይነጥፉ ከም ዘለዉ ገሊጹ ኣብ ዞባ ሰሜናዊ ቀይሕ ባሕሪ ብ7 ንኡስ ዞባታትን 6 ንቑጣታት ሓለዋን ዝቖመ ሃገራዊ ሕሩም ሒዛእቲ ልዕሊ 107,000 ሄክታር ይሽፍን ኣብ ኑዞባ ፎሮ ነበርቲ ምምሕዳራት ከባቢ ኩምሆለን ገደም ለሓዜንን ገንዘቦምን ጉልበቶምን ኣዋሃሂዶም ኣብ ቤት ትምህርቲ መባእታን ማእከላይን ደረጃ ለሓዜን ብልዕሊ 350,000 ናቕፋ ተወሳኺ ክፍልታት ሃኒፆም ብ17 ግንቦት ኣብ ዝተኻየደ ናይ መመራታ ስነ ስርዓት እታ ኣብ 1995 ናይ መባእታ ትምህርቲ ኣገልግሎት ዝጀመረት ቤት ትምህርቲ ኣብ 2011 ናብ ማእከላይ ደረጃ ብምስጋራ ጽበት ከጋጥሞም ምጽንሑ ብምሕባር ነዚ ጸገም እዚ ንምቅላል እቲ ተበግሶ ከም ተወስደ ሓቢሩ ሓላፊ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሽድ መሐመድ ዑስማን ብግድዩ ትምህርቲ ኣብ ኤርትራ ሰብኣዊ መሰል ስለ ዝኾነ ሚኒስትሪ ትምህርቲ ነዚ መርሓዚ ምርኩስ ብምግባር ናብ ኩሉ ከባቢታት ንምብጽሑ ሓያል ጻዕሪ የካይድ ከም ዘሎ ብምሕባር ዝጎደለ ንምምላእ ብከም ደረጃ ዝውሰድ ተበግሶታት ክድፍኣሉ ተማሕጺኑ ኣማሕዳር ኑዞባ ፎሮ አቶ ዑስማን ዓራፋ ድማ እቲ ብምውሃድ ክልተ ምምሕዳራት ከባቢ ዝተተግበረ ኣብነታዊ ስራሕ ኣብ ትምህርቲ ንዘሎ ንቕሓት ሕብረተሰብ ጉልሕ ምዃኑ ብምጥቃስ ምምሕዳር ኑዞባ ዓቕሙ ዘፍቅዶ ሓገዝ ከም ዝገብር ኣረጋጊጹ እቲ ኣጋጣሚ ተምሃሮ ብዘቕረቦ ስነ ጥበባዊ መሰናድኦታት ደሚቑ ነይሩ እዚ ከምዚ ኢሉ እንከሎ ኣብ ዞባ ማእከል ንዞባ ጋላ ነፍሒ ነበርቲ ምምሕዳር ከባቢ ጉልዒ ንጸንሖም ጸገም ኣገልግሎት ቅድመ ትምህርቲ ንምፍታሕ ገንዘቦምን ጉልበቶምን ኣዋሃሂዶም ባስታት 200,000 ናቕፋ ዝሰርሕዋ 4 ክፍልታት ብ18 ግንቦት ተመሪቑ ርእሰ መምህር መባእታ ቤት ትምህርቲ ትኹል መምህር ጀሚል ሰይዳ ብዘስምዖ ቃል እቲ መስርሕ ህንፀት ካብ ወርሒ ጥቅምቲ 2025 ከም ተጀመረ ብምጥቃስ ነበርቲ ንዝገበርዎ ኣበርክቶ ሞጊሱ ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት ፕሬዚደንት ዶናልድ ትራምፕ ምስ ኢራን ዝካየድ ዘሎ ዝርብ ኣብ ናይ መወዳእታ መድረኽ ከም ዝበፅሐ ሓቢሩ ይኹን እምበር ኣብ ስምዕ ንምብፃሕ ከም ዘይህወኽን ካብ ኢራን ቁኑዕ መልሲ ንምርካብ ሒደት መዓልትታት ክፅበ ድሉው ምዃኑን ፕሬዚደንት ትራምፕ ንጋዜጠኛታት ኣብ ዝሃቦ መግለፂ ኣፍሊጡ ብዘይካዚ ኣብ ናይ መወዳእታን ዘተማምንን ስምዕ ክሳብ ዝብፃሕ ኣብ ልዕሊ ኢራን ፀኒዑ ዘሎ እገዳ ከም ዘይፋኾሳ ነፂሩ ኢራን ኣብ ዝቐልጠፈ ግዜ ኣብ ስምዕ ዘይትበፅሕ ግና ኣብ ልዕሊያ ዳግማይ መጥቃዕቲ ከም ዝካየድ እዩ ኣጠንቃቕታ ሂቡ ዘሎ መንግስቲ ኢራን ብወገኑ ካብ ኣሜሪካን እስራኤልን ክመፅእ ንዝኽእል መጥቃዕቲ ዓፀፌታ ምላሽ ንምሃብ ድሉው ከም ዘሎ እዩ ዝገልጽ እዚ ከምዚ ኢሉ እንከሎ ኣፈኛ ሚኒስትሪ ጉዳያት ወፃኢ ኢራን እስማዒል ባጋይ ሃገሩ ብኣሜሪካን ዝቐረበላ መልሲ እማመ ትምርምሮ ከም ዘላ ኣፍሊጡ ኢራን ኣብ ዝሓለፈ መዓልትታት ብመንገዲ መንጎኛታት ሃገራት 14 ነጥብታት ዝሓዘ ናይ ሰላም እማመ ናብ ኣሜሪካ ከም ዘቕረበት ዝዝከር እዩ ኢራን ኣብ ልዕሊያ ዝካየድ ወታደራዊ ተጻብኦታት እንተላይ ናይ ሊባኖስ ክቋረጽ ብመጥቃዕትታት ኣሜሪካን እስራኤልን ናይ ዝወረዳ ክሳራ ካሕሳ ከፈላ መጻበ ሆርሙዝ ሉዓላዊ ግዛእታ ምዃኑ ክረጋገጸላን ኣብ ልዕሊያ ጸኒዑ ዘላ እገዳ ክለዓለላን እያ እትጠልብ መንግስቲ ኣሜሪካ ኣብ ልዕሊ ፍልይቲ ጸብጻቢት ሰብኣዊ መሰላት ሕብራት ሃገራት ኣብ ጉዳይ ፍልስጤም ፍራንቸስካ ኣልባነዝ ኣጽኒዕዎ ንዝጸንሐ እገዳ ኣልዒልዎ እዚ ስጉምቲ ዝተወስደ ኣብ ዋሽንግተን ዲሲ ዝመደበሩ ፌደራላዊ ቤት ፍርዲ ኣሜሪካ እቲ እገዳን መሰል ናጽነት ምዝራብ ዝጥሕስ ከም ዝኾነ ኣብ ዝሓለፈ ሰሙን ድሕሪ ምውሳን እዩ በዚ ድማ ፍራንቸስካ ኣልባነዝ ካብ ዝርዝር ናይቲ ናብ ኣሜሪካ መገሻታት ከይተካይድ ዝኽልክልን ንዋያ ዘደስክልን እገዳ ከም ዝወፀት ቤት ጽሕፈት ግምጃ ኣሜሪካ ብወግዒ ሓቢሩ መንግስቲ ኣሜሪካ ከም መልሰ ግብሪ ናይቲ ኣህጉራዊ ቤት ፍርዲ ገበነኛታት ኣብ ልዕሊ ሰበስልጣን ኩባንያታትን ኣካየድቲ ስራሕን ኣሜሪካን እስራኤልን ስጉምቲ ክውሰድ ኣካይዳቶ ዝበሎ ምንቅስቓሳት ኣብ ወርሒ ሓምለ 2025 ኣብ ልዕሊ ፍራንቸስካ ኣልባነዝ እገዳ ከም ዘጽደቐ ዝዝከር እዩ እታ ኢጣልያዊት በዓልቲ ስልጣን ሕብራት ሃገራት ንግፍሕታት እስራኤል ኣብ ወሽመጥ ጋዛ ከምኡውን ምትሕብባርን ደገፍን ኣሜሪካ ንእስራኤል ከተቃልዕ ከም ዝጸንሐት ይዝሕበር
بزكازي كلن هاجرات بالعل إسرائيل ملوء جرا أطوار كجبران مستا هاجر زنبرن نقداو سمعت كقوارصان ترجعامي كتصوع مصنها عيرسعن መንግስቲ ቻይና አሜሪካ ምስ አካል ሉዓላዊ ግዛት ሃገሩ ዝኾነት ደሴት ታይዋን ተካይዶ ወጋዑ ርክብን መሸጣ ኣጽዋርን ብጽኑዕ ከም ዝቃወሙ ኣፍሊጡ እዚ ዝተገልጸ ፕሬዚደንት ዶናልድ ትራምፕ ምስ ፕሬዚደንት ደሴት ታይዋን ላይ ቺቴ ኣብ ጉዳይ መሸጣ ኣጽዋር ዘተኮረ ናይ ቴሌፎን ዝርብ ከም ዘካይድ ድሕሪ ምሕባሩ እዩ ኣፈኛ ሚኒስትር ጉዳያት ወጻኢ ቻይና ኣብ ዝሃቦ መግለጺ ኣሜሪካ ኣብ ሞንጎ ፕሬዚደንት ሺ ጂንፒንግን ፕሬዚደንት ዶናልድ ትራምፕን ንዝተበጽሐ ኣገዳሲ ምርድዳእን መብጻዕታትን ከተተግብር ከምኡን ጉዳይ ደሴት ታይዋን ብዝለዓለ ጥንቃቐ ክትሕዞ ኣተሓሳሲቡ መንግስቲ ኣሜሪካ ምስ ደሴት ታይዋን ዝገብሮ ወግዓዊ ርክባትን ዝምስርቶ ዝምድናታትን ናይ ምንጻል ጥሙሕ ንዘለዎም ኣካላት ደሴት ጌጋ መልእኽቲ ዘመሓላልፍ ከም ዝኾነ እቲ ኣፈኛ ብተወሳኺ ሓቢሩ ፕሬዚደንት ሺ ኣብ ዝሓለፈ ሰሙን ምስ ፕሬዚደንት ትራምፕ ኣብ ዘካየዶ ርክብ ጉዳይ ደሴት ታይዋን ብጥንቃቐ እንተዘይተተሓሒዙ ኣዝዩ ሓደገኛ ኩነታት ክፈጥር ከም ዝኽእል ምጥንቃቑ ዝዝከር እዩ ኣሜሪካ ንፖሊሲ ሓንቲ ቻይና ከኽብር ብተረጋጋሚ ክጽውዕ ዝጸንሐ መንግስቲ ቻይና ጉዳይ ደሴት ታይዋን ዘይስገር ቀይሕ መስመር ምዃኑ ይዘጠንቅቕ መንግስቲ ቻይና ንደሴት ታይዋን ብሓይሊ እውን ከይተረፈ ንምጽምባራ ድሕር ከም ዘይብል ክገልጽ ጸኒሑ እዩ خبركم تحت زين عن مفتام أرستاتو مرحلة السودان تشاد هندن مالاون بمخنيات بعلنا زنتنا يوهانا ملق سريدوم ሚኒስትር ጉዳያት ወጻኢ በመخنيات መበል 35 ዓመት ናጽነት ዲፕሎማሲያታት ዝተሳተፈው ጽምብል አካሂዱ ጽምብል ናጽነት ኣብ ዞባ ደቡባዊ ቀይሕ ባሕሪ ብዝተፈላለየ መደባት ይቕጽል ከም ዘሎ ኣደመንበር ሽማግለ በዓላት ሓቢራ ፕሬዚደንት ዶናልድ ትራምፕ ምስ ኢራን ዝካየድ ዘሎ ዝርብ ኣብ ናይ መወዳእታ መድረክ ከም ዝበጽሐ ሓቢሩ أمريكا بلعلي فليت تصابيت سبعة مسارات حوارات هاجرات فرانشيسكا ألبانيز أتنياتو نتصنع الجدال إلاتهم منغستي تشاينا أمريكا مسدسيت تايوان التكايدو ركبن مشتا أطوارن بصنوع كم زكاومو أفليتهم ذي خبركم تحت زينا تفتيمو مس ترفو مدباتنا السلام